سلام تنام كاب سي ام اكسترا شو سبورت بمقدام channel نام زي كم زحلف اوانات بحد شاك قراربام فليز بلت حستور دالا نباكم تمتسالام بزيناتكم تساتفوغن قدام انكتعب مسلا زي تغئل كم تلمود لايك شير سابسكرايب كتقابرو بممحطان نانا زريتوتاتكمن نقفيتاخومن بوقفت لبخن قبل دلوات مخانا ناقلت نام نلومي نابخم نمبال نابزقر نيازيناتات كن حلفكم زناي مكتتال مبل 110 تور دي فرانس كلمنا بقداميت ني عرفت معلت مئتاوم سنبت 10 حملن تاشعيت مدرخه قايدوم نزامي 74 كيلومتر زرح قتا ولدر جوناثان ميلان كعوت لايو زلا على قمت رقيبوم جوناثان ميلان تختلهم دمام بلجيماوي تيم ميلنر اوسترالياوي كارين جروفز يرتراو بيام غرماي بلجيما وانتوان ارتن جرمناوي فيلبال هاوسن هولنداوي ديلان جرينفوغن بلجيماوي جورج ميس جرمناوي بوسكالا اكيرمانن بلجيماوي أرناو دي لاين بقدم تغتل نزام مدرك عوتولا بقدم نستحاسيهم تقردم تيوم صوتان غفرلم قتلا مبرات مستوى اللعم عبارات البيسين ديك نيكولاند وماتيو واندربولن بلجيماوي جوناس ركي ارتن كاب عباي قجلت كعم بخلتيهم سقومت قداميت قجل مسريتهم عبيسان 4 كيلومتر أبز نبرت ناي مونغو صبتا وددر كاب قداميت قجل ماتيو واندربول قدامياتيو 20 كوسلين كلهم جوناس ركي ارتن ما كالياتيو 10 بوسيدوم عباي قجلم بليل تريك تمريحام أبزبوتا وزبصحتلوم اتياب شام ناي مدرخ عوتا بزمزقبلوم زاقيت بتين تصرلو من قديم 10 بستغص جوناثان ميلان نعباي قجل سيرو سالسياتيوم 15 كوسدين كلهم بينيام غرماي دما ربعاتيو 10 بوسيدوم تيميل نرو 10 حدم أنتون تورغيس دمام 10 بوسيدوم أب 54 كيلومتر أب شاوعي مدرخ دحر زقاطمو حدقام ناي مسناقل لمن قاعت قاطمو قانزو صيرو كتصاوت صنحم جاو الميدا كاب عباي قجلة تريفوم أب 57 كيلومتر أبال انتر مارشي تشامبيون جيرمن جورج مرمار حدقام ودا قاطموهم أب 47 كيلومتر بفليب سنت مرح قدامي تقجلم عباي قجلة نحموش دقائق ناي غزيغا كان صفات اللام أب 9 كيلومتر تاري بوكاتشا كسوم عزيد اللي فتسام قاطموم أب زمت سامنتات أمنع مدرخات كند مرح يكونوا كساغرو تسبيس تقبلوا البرتغال جو الميدام بسن كتياب شوعي مدرخ زقاطمو حدقا كابز ودر مئلايوم እዚ ዜና ነቲም ቪዝማን ቬንጋርድን ክሕጉስን ከሎም ንፖጋቻ ክለቦም ግን ቅድመ ምጅማርቶም ናይ ዓቐብ መድረኻት መደባቶም ከተዓራርዩ ናይ ጻዊዕ ደወል ዝሃበ እዩ ዛጊታ ብዞም 9 መድረኻት ንጃው አልሜዳ ሓዊስካ 9 ተቐዳደምቲ ካብዚ ውድድር ተኣልዮም ኣለዉ ኢጣልያዊ ፊሊፖ ጋና አውስትራሊያዊ ጃክ ሃይግ ቤልጂማዊ አስፈር ፊሊፕሰን ፈረንሳዊ አሚሊየን ጂያኒ ቤልጂማዊ አስፈር ዴባይትስ ኢጣልያዊ ማቴዮ ካታኒዮ አይርላንዳዊ ኤዲ ዱምባርን ፖርቱጋላዊ ጃው አልሜዳን ካብዚ ውድድር ተሰናቢቶም ዝርከቡ ተቐዳደምቲዮም ኣብ 160 ኪሎሜትር ቀዳሚት ጉጅለ ቫንደር ፑልስ ዓባይ ጉጅለ ዝነበራም ናይ ግዜ ጋግ ናብ 2 ደቂቕን 19 ካልኢትን ወሪዶም ኣብ 165 كيلومتر 31 كيلومتر ኣብ ሰዓት ዝሕንበብ ንፋስ ነተቐዳደምቲ ምስ ተቐበሎም ዓባይ ጉጅለም ኣብ ክልተ ተገሚዖም ኣዳምያተስ ሳይሞንያተስ ሳንቲያጎ ቡትራጎም ቶማስ ሱኩጅኔስ ቫለንቲን ማሪዎስን ቤን ኦኮነር ድማ ገለ ካብቶም ኣብ ዝተገምዐት ጉጅለ ዝነበሩ ተቐዳደምቲዮም ጾታን خزازم 30 كيلومتر مسترفوم واندربول قداماي تخفال عباي ጉጅለ ናይ ደቂቕን 20 ካልኢትን ንክፋል ዓባይ ጉጅለ ድማም ናይ ደቂቕን 56 ካልኢትን ናይ ግዜ ጋጋን ጽፍለን ጾታን خزازم 29 كيلومتر مسترفوم ቲም ቪዝማ መርሕነት ዓባይ ጉጅለ ተረኪባም ቪዝማ ብሓጺር ግዜ ምስ ቫንደርፑል ዝነበረ ናይ ግዜ ጋግ ናብ 4 ካልኢት አውሪዳቶም ጾታን خزازم 15 كيلومتر مسترفوم አባሊ ኢማራት ስቲም ዌለንስን ካብ ዓባይ ጉጅለ ተሪፉም ኣብ ቀዳሚት ጉጅለ ዝርከቡ አባላት አልፔስን ድሕሪ ዘካየድዎ ሓያል ተጋድሎ ነቲ ወሪዱ ዝነበረ ናይ ግዜ ፍልልይ ናብ ልዕሊ ሓደ ደቂቕ መሊሶሞም ኣብዛ መድረኽ አባል አልፔስን ጆናስ ሪከርት ናይዛ መድረኽ አግሬሲቭ ራይደር ምዃኑ ተፈሊጡ ጾታን خزازم 10 كيلومتر مسترفوم ጉጅለ ቫንደርፑል ንቀዳሚት ክፋል ዓባይ ጉጅለ ናይ 48 ካልኢትም ንኻልኣይ ክፋል ዓባይ ጉጅለ ድማ ናይ 4 ደቂቕ ናይ ግዜ ጋግ አንጽፉሎም 4 አባላት ኢንተር ማርሽ ምስቶም ኣብሳሰይቲ ጉጅለም ብንፋስ ተቆሪጦም ዝተረፍዮም ጾታን خزازم 6 كيلومتر ን168 كيلومتر ኣብ ቀዳመይቲ ጉጅለም ምስ ቫንደርፑል ዝውዓለ ጆናስ ሪከርት ድሕሪ ምትራፉ ቫንደርፑል ዝተረፈ 6 كيلومتر ምስ ዓባይ ጉጅለ ናይ 35 ካልኢታት ናይ ግዜ ጋጋን ጽፎም ናብ መዛዘሚ ከተማ ናይዛ መድረኽ ዝኾነትም ሻትሮክስ ኣትዩም ዛ ከተማ ናይ ማርክ ካቫንዲች ከተማ እናተባህለት እያ ትጽዋዕ ምክንያቱ ካቫንዲች ኣብዛ ከተማ ሰለስተ ናይ መድረኽ ዓውታት ኣመዝጊቡ ምንባር እዩ ጾታን خزازم 3 كيلومتر مسترفوم ኢንተር ማርሸም ስክልተ ተቐዳደምታ ንቫንደርፑል ንምግባት ንቕድሚት ወጽያም ኣብ ዝርሕቀታ ሞንጎ ቫንደርፑልን ዓባይ ጉጅለን ዝነበረ ናይ ግዜ ጋግ ናብ 12 ካልኢት ጥራዩ ወሪዶም ቫንደርፑል ብዓባይ ጉጅለ ከይተጎበጠ ቀዳማይ ኮይኑ ምዝዕወትም እዛ መድረኽ ሓንቲ ካብተን ኣብ ታሪኽ ቱር ዲ ፍራንስ ክዝክራ ዝነበራ መድረኻት ክትከውን እያ
ቫንደርፑል ዕድላይ ገበረን ታሪክ ካብ ምስራሕ ንስክላ ቦኺሮም ጾታ ንኽዛዘም 8 ሜትሮ ምስ ተረፎም በእታታ ሃንዲዳ ትመጽእ ዝነበረት ዓባይ ጉጅለ ተገቢጦም ኣብ መወዳእታ 300 ሜትሮም ናይ ቅጽበታዊ ውድድር ክኢላታት ድሕሪ ዘካየድዎ ሓያል ቅጽበታዊ ውድድር ቻምፒዮን ኤውሮጳ ቤልጂማዊ ኣባል ሶላር ኮክስቴፕ ቲም ሚለር ንውድድሩ ብ3 ሰዓት 28 ደቂቃን 52 ካልኢትን ብምዛም ካልኣይ ናይ መድረኽ ዓወት መዝጊቦም ወናኒ ቀጠልያ ማልያ ጆናታን ሚላን ካልኣይ ተርታ ክሕዝን ከሎም ኣባል ሎቶ ኣርናውዲ ዲላይ ድማ ሳልሳይ ተርታ ሒዞም ኣባል ኢንተር ሸቢንያም ጉርማይ ድማ ሻርሻይ ተርታ ብመሓዝ ምስ ቀዳሞት 10 ውድድሩ ዛዚሞም ድሕሪ 2021 ናብ ዝውድር ዝተመልሰ ሚርነር ኣብ ታሪክ ናይ ዝውድር ሳልሳይ ናይ መድረኽ ዓወቱ ኣመዝጊቦም ታዴ ፖጋቻር ብ33 ሰዓትን 17 ደቂቃን 22 ካልኢትን መሪሕነቱ ዓቂቡ ናብ 10 መድረኽ ኣቕኒዖም ሬምኮ ኤቨነፖል ብ54 ካልኢት ድሕሪ ካልኣይ ኬቨን ቫኩሊን ብደቂቕን 11 ካልኢትን ድሕሪ ሳልሳይ ዮናስ ቬንጋርድ ብደቂቕን 17 ካልኢትን ድሕሪ ራብዓይ ማቲው ቫንደርፑል ብደቂቕን 46 ካልኢትን ድሕሪ ሻርሻይ ተርታ ክሕዝን ከሎም ቢንያም ግርማይ ድማ ብልዕሊ 1 ሰዓት መበል 142 ተርታ ተሰሪዑ بنتبي جوناثان ميلان ب227 نتبي مريحنته او حسون اسفيحون تاري بوغاتشا ب156 نت بكالاي ايرترا بنيام غرماي ب151 نت بسالسايم بلجيماوي عوت مدرك ميلر ب150 نت برابعي ماتيو فاندربول ب198 نت بحامشاي فرنساوي انتوني تورغيس ب160 نت بشارشاي ترتحيزلهم ቻምፒዮን ቤልጅየም ቲም ዊሊያምስ ብ8 ነጥቢ መሪሕነታን በሳዕብ ዓቂቡ ወፂኦም ታዲፍ ቦካቻ ብ7 ነጥቢ ካልኣይ ኣየርላንዳዊ ቤን ሄሊም ብ7 ነጥቢ ሳልሳይ ዮናስ ቪንጋርድ ብ4 ነጥቢ ራብዓይ ተርታ ሒዙሎም ኣብ ናይ ብሉፅ መንእሰይ ሬምኮ ኤቨነፖል ንኬቨን ቫኩሊንን ኦስካር ኦልድን ኣኸቲሉ መሪሕነቱ ዓቂቡ ወፂኦም ቱር ዲ ፍራንስ ሶኒ ብ14 ሓምለ ብ10 መድረኹ ክቕፅል እዩ ኣብዛ መድረኽ ድማ ተቐዳደምቲ 165.3 ኪሎ ሜትር ዝርሕቀታ ውድድር ከካይድ እዮም ኤርትራዊ ኣባል ካዛኪስታናዊት ጋንታ ኣስታና ካዛኪስታን ቻምፒዮን ኣፍሪቃ ናይ ዝሓለፈ 3 ዓመታት ሄኖክ ሙሉ ብርሃን ተዓዋት ብጫ ቀጠልያ ማልያን ኣብ ቻይና ዝካየድ ዙር ማግኒፊሰንት ኩንሃይ ኮይኑ ውድድሩ ዛዚሙ ሄኖክ ኣብዛ ሰንበት 13 ሓምለ ዝተኻየደት 121.3 ኪሎ ሜትር ዝርሕቀታ ሻምነይት መድረክ 5 ተርታ ብመሓዙም እቲ ካልኣይ ኮይኑ ዝስዕቦ ዝነበረ ኡራጋዊ ቶማስ ሲልቫ ድማ ኣብ ግዜ ቅጽበታዊ ውድድር ብዘርኣዮ ዘይእሩም ፀወታ ካብ ዝሓዞ 5 ተርታ ናብ መበል 99 ድሕሪ ምውራድ እዩ ሄኖክ ነዚ ውድድር ክዕወተሉ በቂዑ ሄኖክ ሙሉ ብርሃን ከኣም ኣብ ሓፈሻዊ ግዜ ንውድድሩ ብ30 ሰዓትን 5 ደቂቕን 13 ካልኢትን በመዛሚዩ ተዓዋቲ ብጫ ማልያ ውድድር ክኸውን ክኢሉ ኣብ ብጫ ማልያ ኡራጋዊ ሲልቫ ጉሌርሞ ብ2 ካልኢት ድሕሪ ካልኣይ ኢኳዶራዊ ማርቲን ሎፔዝ ከዓ ብ22 ካልኢት ድሕሪ ሳልሳይ ኮይኖም ውድድሮም ዛዚሞም ሄኖክ ድሕሪ ዓወቱ መርበብ ሓበሬታ ኣስታና ካዛኪስታን እዚ ዓወት ንዓይ ኣዝዩ ዓብ ነገር እዩ ቅድሚ ኣዋርሒ ምሳሰልጠንተይ ብዛዕባ ውድድራተይ ኣብ ዘትናሉ ኩንሃይታ ዝዓበየት ዕላማያ ነይራ ግድና ዓወት ኢልና ኢና ናብዚ መፂና ሰሙን ሙሉእ ከዓ ኩልና ብጫ ማልያ ንምሓዝ ኣበርቲዕና ኢና ሰሪሕና ኣብ ብጫ ማልያ ቀዳማይ ሳልሳይን ምውፃእና ኩሉ ኣባል ጋንታ ግቡእ ከም ዝገበረ ይዘርኢ ምባል ገሊጹ ሄኖክ ሙሉ ብርሃን በዚ ዓወት ተሓጊዙ 200 ናይ ሰይነት ወሲዱ ዝጥሮፍ ኤርትራውያን ተቐዳደምቲ ካብ ሄኖክ ብ5 ደቂቕን 10 ካልኢትን ድሕሮም ምርሃብ ቅዱስ መበል 38 ኤቨን የማነ መበል 39 ናትናኤል ብርሃነ መበል 40 መትከል ኢዮብ መበል 44 ጴጥሮስ መንግስት ድማ መበል 73 ተርታ ሒዞም ውድድሮም ዛዚሞም ሄኖክ ሙሉ ብርሃን ኣብ ቀጠልያ ማልያ እውን ብ76 ነጥቢ ቀዳማይ ኮይኑ ውድድሩ ዛዚሞም ኣባል ጋንታ ካጃም ሩራል ኢኳዶራዊ ሲልቫ ጉሌርሞ ከዓ ብ71 ነጥቢ በሁሉል ኣብ ቀጠልያ ማልያ ካልኣይ ኮይኑ ውድድሩ ወዲኡ ኣማልያን በስሓቐብ ከዓ ስፓኛዊ ጆን ኣጊረም ብ33 ነጥቢ ቀዳማይ ስዊዘርላንዳዊ ሲሞን ፔላውን ብ29 ነጥቢ ካልኣይ ሄኖክ ሙሉ ብርሃን ከዓ ብ14 ነጥቢ ሳልሳይ ኮይኖም ውድድሮም ዛዚሞም ሄኖክ ኩሎም ኣባላት ጋንታ ንዝገበሩሉ ኩሉ መድያዊ ደገፉን ኣመስጊኖም ኣብ ብጫ ማልያ ወዲ ጋንቱን ሄኖክ ማርቲን ሎፔዝ ሳልሳይ ኮይኑ ውድድሩ ዛዚሙ ብጋንታውን ኣስታና ካዛኪስታንያ ተዓዋቲት ኮይና ዙር ማግኒፊሰንት ኩንሃይ ኣብ ቻይና ካብ ዝካየዱ ዝዓበዩ ውድድራት ቀደም ብሽክለታ ኮይኑ ኣብ 2002 እዩ ጀሚሩ ሎሚ ዓመት ከዓ ንመበል 24 ግዜ እዩ ዝካየድ ዘሎ ክሳብ 2024 ቱር ኩንሃይ ሌክ ባል ድሕሪ መጽናሕ ሎሚ ዓመት ሽሙ ናብ ቱር ማግኒፊሰንት ኩንሃይ ቀይሩ ተኻይዱ ኣብዚ ውድድር 22 ጋንታታት ነፍሲ ወከፈን 7 ተቐዳደምቲ ብድምር 154 ተቐዳደምቲ ሒዘንን ተሳቲፈን እዚ ውድድር ሽሙ ናብ ማግኒፊሰንት ኩንሃይ ከይቀየረን ከሎም ሄኖክ ሙሉ ብርሃን ኣብ 2023 ተዓዋቲ ብጫ ማልያ ዝውድድር ኮይኑ ምንባሩ ኣይርስዕን ኣብቲ እዋን ኣባል ኢጣልያዊት ጋንታ ግሪን ፕሮጀክት ባርዲያኒ CACF ዝነበረም ሄኖክ ሙሉ ብርሃን ሓንቲ ናይ መድረኽ ዓወት ብምዝጋቡ ተዓዋቲ ብጫ ቀጠልያ ማልያ ውድድር ክኸውን ክኢሉ ነይሩ እዩ
ኣብ 2024 እውን ምስ ጋንታ ኣስታና ካዛኪስታን ደጊሞም ኣብቲ ውድድር ብምስታፍን ኣብ ብጫ ማልያ 4ይ ኣብ ቀጠልያ ማልያ ቀዳማይ ኣብ ማልያ ኣንበሳ ዕቕብ ከኣን ካልኣይ ብምዃን ውድድሩ ዛዚሙ ምንባሩ ዝዝከር እዩ። ሄኖክ ሙሉ ብርሃን ንሻርሸይት መድረክ ቀዳማይ ኮይኑ ምስ ተዓወተ ኣብ ዙር ፈረንሳ ተጸሚዱ ዘሎ ቢንያም ግርማይ ካብ ጋዜጠኛታት ብዛዕባ ዓወት ሄኖክ ሙሉ ብርሃን ኣብ ዝተሓተተሉ ንጎ ሄኖክ ናይ መድረክ ዓወት ከም ዘመዝገበ ምስ ረኣኹ ኣዝየ ተሓጒሰ ብጫ ማልያ ንኽዕወት ከዓ ኣጆኻ ሄኖክ ክብሎም ብምባል ሄኖክ ተዓወት ብጫ ማልያ ክኸውን ዘለዎ ሰናይ ምንየቱ ገሊጹሉ እዩ። መደብና ክሳዕ መወዳእታ ብምክታልኩም ደጊምና እንዳመስገንና ኣብ ዝቕጽል ቪድዮና ክሳብ ንራኸብ ከምቲ ልሙድ ላይክ ሼር ሳብስክራይብ ብምግባር ህላውነትኩም እንደገፍኩምን ኣይፈለየና እንዳበልና ብሎም ዘዳለናዮ ትሕዝቶም ኣብ ዝንዛዝም ሰላም